ብፍቕሪ 2 ዓመት ኢና ጸኒሕና። ጽቡቕ ናይ ፍቕሪ ግዘ ነይሩና። ግና ሓዳር ንምግባር ዓቕሚ ስለ ዘይነበረና ዝተወሰነ ገንዘብ ካብ ኣደይ ተቐቢለ ናብ ዓዲ ዓረብ ከድኩ። ጸገም ናብራና ንምቕላል ብዘይ ዕረፍቲ እንዳሰራሕኩ ገንዘብ ናብ ኣደይን ናብ ኣፍቃሪየይን እየ ዝልእኽ ነይረ። ገንዘብ ኣብ ዘድልዮ ይሓተኒ፣ ኣነ እውን ሰሪሐ ይልእኸሉ። ናይ ፍቕሪ ይኹን ናይ እምነት ኣፈላላይ ክህልወና ኢለ ሓሲበ ኣይፈልጥን። ክልቴና ዝነበረና እምነት ጽኑዕ እዩ። ድሕሪ 5 ዓመት ግና ዝናፈቕክዎ ኣፍቃሪየይን ስድረይን ክጥይቕ ካብቲ ዝነበርክዎ ዓዲ ስደት ተመለስኩ። ይኹን ደኣ እምበር እቲ ዝኣምኖ ኣፍቃሪየይ ከምቲ ዝገደፍክዎ ኣይጸንሐንን። ከም ዘይፈልጠኒ ኾነ። ብስሙ እንተጸዋዕኽዎ ኣነ ስመይ ካልእ እዩ፣ መልክዕ እዩ ተመሳሲሉኪ፣ ተጋጊኺ ኢኺ ብምባል ከም ዘይፈልጠኒ ብምዃን ናብቲ ዝነብረሉ ገዛ እንዳኸድኩ ኣብኡ ከይበጻሕኩ ኣብ መንገዲ ሃንደበት ጎፍ ንጎፍ ተራኸብና። ጠጠው ኣቢለ ከዛርቦ እንተደለኹ ኣብ ዘይኮነን ገዛይ ብምባል ገዲፉኒ ኸደ። ኣነ እውን ኣመና ተጠራጠርኩ። ምንም ዝተለወጠ ነገር የለን። እንታይ ኮይኑ ከምዚ ክብለኒ ክኢሉ ኢለ ክሓስብ ጀሚረ። ንበይነይ እንዳተዛረብኩ ድማ ናብ ኣደይ ከድኩ። ኣደይ እውን ከምዚ ዓይነት ኣጋጣሚ እንታይ ኢላ ኩነታት ንምፍላጥ ናብ ቤተሰቡ ደወለት። ንሳቶም ግና ዝፈልጥዎ ነገር ኣይነበሮምን። ኩሉ ቤተሰብ ብዛዕባ እዚ ጉዳይ ጭንቀቱ ኾነ። እቲ ጸገም ንምፍታሕ ይጽዕሩ። ኣነ እውን ክትትል ብምግባር ናበይ ከም ዝኣቱን ምስ መን ከም ዝቀራረብን ከጽንዕ ጀመርኩ። ሓደ መዓልቲ ናብ ዝኸዶ እንዳሰዓብኩ ብሕቡእ ዝኣትወላ ገዛ በጻሕክዋ። ንሱ ግና እዚ ኩሉ እዋን ብፍቕሪ ምሳይ ከም ዘይጸንሐስ ኣይፈለጥክንን ብምባል ዝለመድክዎ መልክዕ ከጋግየኒ ፈተነ። ተስፋ ከይቆረጽኩ እቲ ከምኡ ክብሎ ዝኸኣለ ምሽጥር ኣለሻ ቀስ ብቐስ ክትትል ቀጸልኩ። እቲ ዝኣትወሉ ገዛ ምስ ፈለጥኩ ብርሑቕ ሓንቲ ጓል ካብቲ ገዛ ክትወጽእ ረኣኽዋ። ኩነታትን መንነታን ክፈልጥ ናብኣ ኸድኩ። እንዳቐረብክዋ እንትኸይድ መሓዛ እያ ነይራ። ንሳ ድማ ክጥይቓ ዝመጻኹ መሲለ ናብቲ ገዝኣ ዝኣተወ ወዲ ብኸመይ ክራኸቡ ክኢሎም ሓተትክዋ። ንሳ ግን እንታይ ከም ዝሓታ ዝነበርኩ ኣይተረድአትንን። ቁርጹ ክፈልጥ ኢለ ግና ሓዳር ጌርኪ ዶ? ከመይ ኢኺ? ከመይ ኢልኪ ኸ ትናበሪ ኣለኺ? ብምባል ዘረባ ክረክብ ይጽዕር። ንሳ እውን እወ ሓዳር ገይረ እየ፣ ብጣዕሚ ዝፈትዎ ኣፍቃሪ ኣለኒ። ኣብ ቀረባ ኢና ሓዳር መስሪትና። ንዓይ እውን ሓዳር ክገብር ትመኽረኒ። እቲ ቅድሜኺ ካብዚ ገዛ ክወጽእ ርእየዮ ዝበልክኒ ንሱ እዩ በዓል ሓዳረይ ትብለኒ። እዚ ንዓይ መርድእ እዩ ነይሩ። ዝበለትኒ ምእማን ሰኣንኩ። ኩሉ ሓሳባት ክበታተነኒ ጀመረ። ኣፍቃሪየ ብዘይረኣየኒ እየ እዚ ኩሉ ጉድ ብሕቡእ ክከታተሎ ምስ ጀመርኩ እዩ እዚ ምሽጥር ክፈልጥ ዝኸኣልኩ። መሓዛይ ግና ብዛዕባ ሰብኣያ ኣፍቃሪየይ ምንባሩን ንዓይ ጠሊሙ ምስኣ ህይወት ከም ዝመስረተ ምንም ኣይትፈልጥን። መሓዛይ ከም ዝነበረትኒ ይነግሮ ነይረ እየ። ንፍቕሪ ካብ ዝሓተኒ ከባቢ 6 ዓመትን ገለን ሓሊፉና እዩ በለትኒ። እዚ ማለት ድማ ምሳይ እንዳሃለወ እዩ ስልካ ካብ ሞባይለይ ብቐሊሉ ብምውሳድ ብኣካል ከይፈለጣ እንዳሃለወ ክጅንጅና ጀሚሩ። ንሳ እውን ምሳይ ርክብ ምህላዉ ስለ ዘይፈለጠት እስኪ ዘይሰምዖ ኢላ ተዛርቦ ከም ዝነበረት ትነግረኒ። እዚ ንኽልተ መሓዙት እናመረጸ ክጥቀመልና ዝኸኣለ ኣፍቃሪየ ክጥርጥሮ ብዘይክእል መንገዲ ገና ናብ ዓዲ ስደት ከይወጻእኩ ጀሚሩ ብዛዕባ ፍቕራዊ ድሌቱ የዛርባ ነበረ። ንሳ እውን ጽቡቕ ቃላት እናተለዋወጡ ድሕሪ ምጽናሕ ኣነ ምስ ከድኩ ቆጸሮ ብምሓዝ ተራኸቡ። እናሰራሕኹ ብዝልእኸሉ ገንዘብ ይዘናግዑ። ድሌታ እውን የማልአላ ስለ ዝነበረ ኩነታቱ ከይፈለጠት ርክብ መስሪቶም ክሳብ ሓዳር በጽሑ። ኣነ ዓዲ ስደት በጺሐ ምስ መጻኹ እዚ ከጋጥመኒ ኢለ ሓሲበ ኣይፈልጥን። ግና ድማ እቲ ነገር ኣጋጢሙ። ኣፍቃሪኺ ካሊእ ሰበይቲ ዝነበረቶ እንተዝኸውን እንታይ ምበልኪ ኢለ ውሽጣ ክምርምርን ደሓር እቲ ኩነታት ምስ ፈለጠት ከይትርበሽን ኢለ ብኣግኡ እቲ ሓሳብ ኣካፈልክዋ። እንተ ንሳ ግና ብጣዕሚ ከም እተፍቅሮን እንድሕር ደኣ ፈሊጣ ህይወታ ኣብ ሓደጋ ከም እተውድቕን ነጊራትኒ። በዚ ነገር ድማ ኣነ ኣመና ሰጋእኹ። ግን ድማ ክሳብ መዓስ ሓቢእኻያ ይንበር? ኩሉ ሓቂ ዋላ ኣይትፍለጦ፣ ግን ድማ ቅርርብና ክቋረጽ የብሉን ኢለ ከቕርባ ጀመርኩ። ሰብኣያ ክተፋልጠኒ ሓተትኩዋ። ንሳ እውን ብጣዕሚ ሕጉስቲ ኮይና መዓልቲ ሒዘ ምስ ሰብኣየይ ተዘራሪብና ዝጥዕም ግዘ ፈልየ ክድውለልኪ እየ በለትኒ። እዚ ሓሳብ ድማ ንሰብኣያ ነገረቶ። ሓንቲ ኣብ ዓዲ ዓረብ ኣላ ዝብለካ መሓዛይ ካብ ስደት ተመሊሳ ስለ ዘላ ምሳሕ ጋቢዝና ክንጽውዓ ኢና። ብኡ ኣቢላ ድማ ንዓኻ ክትላለየካ እያ ብምባል ነገረቶ። ብድሕሪ እዙይ ምስ ተራኸብና እንታይ ከም ዝፍጠር ስለ ዘይፈልጥ እቲ ሓቂ ክነግራ ወሰንኩ። ናብቲ ገዛ ንዓኣ ክጥይቕ ሓሲበ ከም ዝኸድኩ እዩ መሲልዋ ነይሩ። ግን ንሰብኣያ ተኸቲለ እንትኸይድ ናብቲ ገዛ ከም ዝበጻሕኹ ኩነታትኪ ከጻሪ ምስ ቀረብኩኺ ግን መሓዛይ ኮይንኪ ረኺበኪ። ግና እቲ ሰብኣየይ ትብልዮ ዘለኺ ናይ ቅድሚ ሕዚ ኣፍቃሪየይ እዩ ነይሩ። ንዓኺ ግና ኩሉ ግዘ ምሳይ ትደዋወሊ ስለ ዝነበርኪ ካብኡ ብምውሳድ እዩ ኣብዚ ብርኪ ክትበጽሑ ክኢልኩም። ስለዚ ሰብኣይኪ ዓዲ ዓረብ ኮይነ ብዝለኣኽክዎ ገንዘብ እዩ ሓዳር ዘመሓድር ነይሩ። ኣነ ኣፍቃሪየይ ኣሚነ፣ ንሱ ግን ንዓይ ጠሊሙ ብገንዘበይ ምሳኺ ሓዳር መስሪቱ። እሞ ድማ ምስ ናይ ቀረባ መሓዛይ ዝብላ ብምዃኑ ኣዝየ እየ ሓዚነ። የሕምም እዩ። እንተ ንስኺ ግን ምንም ኣይትፈልጥን ኔርኪ። ኣፍቃሪ ከም ዘለኒ እምበር ብኣካል ስለ ዘየፋለጥኩኺ ዝነበርኩ ንኽልቴና መሓዙት ከላግጸልና ክኢሉ። ስለዚ ንምንታይ ከምኡ ከም ዝገበረ ንስኺ እውን ተግባሩ ክትፈልጥዮ ኢለ እየ ዘካፍለኪ ዘለኹ ክብል እቲ ኩሉ ሓቂ ዘርዚረ ንመሓዛይ ነገርኩዋ። እንተ እታ መሓዛይ ዘረባይ ክትኣምኖ ኣይከኣለትን። ቀኒእኺ ኢኺ፣ ሓዳር ብምግባረይ ክተፈላልይኒ ደሊኺ ኢኺ ኢላ ካብቲ ገዛ ብቕልጡፍ ክወጸላን ካብ ሕዚ ንደሓር ምንም ዓይነት ብዛዕባ ሰብኣያ ከይዛረባን ከም ምሕዝነት ዘረባና ርክብ ንኽነቋርጾን ኣጠንቂቓትኒ። ኣነ ግና ንኽርዳእ ኢለ ዝሓዝክዎ ናይ ቅድሚ ሕዚ ፎቶታት ኣርኣኽዋ። ዝረኣየቶ ክትኣምን ኣይከኣለትን። ግና እቲ ኩነታት ክትርዳእ ዝደለየት እያ ትመስል። ኣብቲ ቅነ ዝመጻኹሉ እዋን እቲ ሰብኣያ ተረቢሹ ከም ዝነበረን ዝተፈላለየ ናይ ዘይምርግጋእ ጸባይ የርእያ ነይሩ። በዚ ምኽንያት ክኸውን ይኽእል እዩ ኢላ ተጠራጠረት። ኩሉ እቲ ሓቂ ፈለጠት። ብዕድል ክልቴና መሓዙት ምጽዋቱ ኣዝያ ሓዘነት። ሓደ መዓልቲ ሰንበት ናብቲ ገዛ ስልኪ ተደዊሉኒ ከድኩ። ኣብቲ ገዛ ምስ በጻሕኩ ኣብ በሪ ጸኒሑ፣ "ንምንታይ ኢኻ ሓዳረይ ትብጽብጽኒ? ኣበይ ኢኺ ትፈልጥኒ? ስለዚ ተመሊስኪ ገዛኺ ኪዲ" ብምባል ናብቲ ገዛ ከይኣቱ ብምኽልካል ክሰጎኒ ደለየ። እታ ሰበይቱ ግና ናብ ደገ ውጽእ ኢላ ሒዛትኒ ኣተወት። "እዚኣ እታ ዓዲ ዓረብ ዝነበረት መሓዛይ እያ፣ ተፋለጣ" በለቶ። እቲ ምሽጥር ከም ዘይፈለጠት መሲላ። ንሱ ግን ብፍርሒ ሰውነቱ እንዳንቀጥቀጠ ዓይኑ መሊኡ ክርእየኒ ስለ ዘይከኣለ ተደፊኡ ብስክፍታ ሰላም በለኒ። ሰበይቱ ድማ "እንታይ ኮይንካ ደኣ ትስከፍ? ትፈልጣ ዲኻ?" በለቶ። ንሱ ግና "ኣረ ኣይፈልጣን" በለ። ኣነ ግና ክሕደቱ ክጻወሮ ኣይከኣልኩን። "ገንዘበይ በሊዕኻ ምስ ወዳእኻስ ምስ መጻኺ ሓዳር ክንገብር ንብረት ገዚአ ስራሕ ከፊተ ይጽበየኪ ኣለኹ ኢልካ። እንተ ንስኻ ግን መገዛ መሓዛይ ብዘይ ስክፍታ ከም ዘይትፈልጣ መሲልካ ኣታሊልካያ" በልኩ ብዓውታ ንኽሕደት ዝሰዓርኩ መሲሉኒ። ሰበይቱ እውን ብሕርቃን "ኣነ ብዘይካኺ ዝፈልጣ የብለይን ኢልካ ውሽጥኻ ንዓመታት ሓቢእኻ ተጻዊትካለይ" ክትብል ብንብዓት ተሓጺባ ክትበኪ ጀመረት። ንኽልቴና ኣብቲ ገዛ ገዲፉና ድማ ወጺኡ ኸደ። እታ መሓዛይ ጽቡቕ ስነ ምግባር ስለ ዝነበራ ኣነ ኣፍቃሪ ሒዘ እንዳሃለኹ ተመርዕየ ብሓዳር እንተዘይኮይኑ ኣወዳት ብቐሊሉ ክኣምን ከም ዘይብለይ ብዙሕ እያ ትመኽረኒ ነይራ። ኣነ ግና የፍቅሮ ስለ ዝነበርኩ ፍቕሪ ጥራሕ ኣሚነ ዝሰራሕኽዎ ገንዘብ መዋእለይ ንእኡ ኣወፍየ ኣብ መወዳእትኡ ብኽሕደት ካሕሳ ደበሰኒ። ህይወተይ ከይኣክል ገንዘበይ ወሲኹ ክሳራ ኣትየ። መሓዛይ እውን ሎሚ ጽባሕ ኣፍቃሪየይ ስለ ዘየፋለጥክዋ ንኽልቴና መሓዙት ህይወት ምብልሻው ንሱ ምኽንያት ኮነ። ኩነታት መሓዛይ ብደንቢ የዕልሎ ስለ ዝነበርኩ፣ ጸባያ እውን ካባይ ስለ ዝተረድአ ብቐሊሉ ክኣምና ከኣለ። መሓዛይ ትደልዮ ዝነበረት ህይወት ቀለበት ኣሲሩ ብኽብሪ ተፋሊጡ ክምርዖ እዩ ዝነበረ። ንሱ ድማ ዝተወሰኑ ናይ ክልቲኦም ቤተሰብ ብምፍላጥ እዩ ሓዳር ክምስርቱ ዝኸኣሉ። ሓዳር ከም ዝገበረት ትድውለለይ ነይራ እያ። ግን ድማ እቲ ናይ መርዓኹም ፎቶ ለኣኽለይ እንትብላ ብዙሕ ኣይገበርናን። ንእምነት ዝኣክል እዩ ቤተሰብ ኣፋሊጥና ኣቲናዮ ትብለኒ። ፎቶ እንተዝሪኦ ዝተወሰነ ምዕራፋት ክዕገት ክኽእል ነይረ እየ። ግና ፎቶ ኣይነበረንን። ከይተፈለጠ ብሰላሕታዊ መንገዲ ንኽልቴና ኣመና ንፋቶ መሓዙት ብሓደ ወዲ ክልተ ህይወት ከተራምስ ከኣለ። መሓዛይ ይቕሬታ ብምሕታት እቲ ብዘይፍላጣ ምስ ሰብኣየይ ዝመስረተቶ ሓዳር ይቕሬታ ሓቲታትኒ። ንሳ ዘይኮነትስ ኣነ ይቕሬታ ክሓታ ከም ዝግብአኒ ነገርክዋ። ምኽንያቱ ከም መጠን መሓዛይ እዚ ኣፍቃሪየ እዩ ኢለ እንተዘፋልጣ ነይረ ክሳብ ክንድዚ ዝኣክል ኣይመበጽሐትን ነይራ። ሰብኣያ ሓደ ግዜ እቲ ሕማቕ ተግባሩ ምስ ኣረጋገጸ ብተግባሩ ሓፊሩ ካብቲ ዓዲ ለቒቑ ወጸ። እታ መሓዛይ እውን እቲ ካባይ ተቐቢሉ ዝገዝኦ ንብረት እዚ ንዓይ ኣይግብአንን፣ ዓዲ ዓረብ ኮይንኪ ብዝለኣኽክሉ ገንዘብ ዝተገዝአ እዩ፣ ስለዚ ደመ ረሓጽኪ እዩ ብምባል ክወስዶ ነጊራትኒ። እንተ ኣነ ግና ክልተ ግዘ ክትብደል ኣይደለኽዋን። ናብ ኣደይ እውን ይልእኽ ስለ ዝነበርኩ በቲ ገንዘብ ስራሕ ከፊተ እታ ከምዚ ኸማይ ግዳይ ዝኾነት መሓዛይ ምሳይ እንዳሰረሐትን እናተሓጋገዝናን ኢና እንነብር ነይርና። እቲ ሰብኣያ እንዳደወለ ይቕሬታ ክትገብረሉን ብምሕታት ሓዳር ክቕጽሉ እዩ ዝደሊ። እታ መሓዛይ እውን ብርግጽ ኣብ ሓያል ፍቕሪ ጥሒላ ስለ ዝነበረት ዋላ ናተይ ገጽ ከቢድዋ እንተተፈላለዩ ብጣዕሚ እያ ተፍቅሮ። ከም ዝድውለላ ግን ስለ ትስከፈኒ ዝነበረት ኣይትነግረንን። ሓደ መዓልቲ ግና ብደገ ጸኒሐ እንትኣቱ ስልኪ ሒዛ እንዳነበዐት ጸኒሓትኒ። ብድንጋጸ ድማ እንታይ ከም ዝኾነት ሓተትክዋ። ሰብኣያ ከም ዝደወለላ ነጊራትኒ። ንጊዜኡ ሓሳባታ ክርድአኒ ኣይከኣለን። ብተደጋጋሚ ይደዋወሉ ስለ ዝነበሩ እቲ ኩነታት እናበረሀለይ መጸ። ኣብ ልዕለይ ዝተፈጸመ ክሕደት ኣብ ካሊእ ጓል ሄዋን ክድገም እዩ ኢልካ ምውሳን ከቢድ እዩ ኢለ ብምሕሳብ እቲ ናይ ይምሰል ልቡ እንዳፈለጥኩ መሓዛይ ብፍቕሪ ክትጉዳእ ምርኣይ ኣዝዩ ፈታኒ ነበረ። ኣነ ካብ ልበይ ስለ ዘውጻኽዎ ተግባሩ ኣጽሊእኒ፣ ምንም ስምዒት ዝበሃል ኣይነበረንን። ስለዚ በቲ ኩነታት ተዳሂላ ዝነበረ ስምዒት ክቕየር ዘይከኣለ መሓዛይ ግን ክርድአላ ግድን ኮነ። ንብዓት መሓዛይ ምርኣይ ከቢዱኒ እዩ። ክትቀራረቦ ይነግራ፣ ንሳ ግና ንዓይ ተሰኪፋ ምስኡ ርክብ ክህልዋ ከም ዘይትደሊ ክተእምነኒ ትፍትን ነይራ። ኣነ ግን ካብ ልባ ኣብ ሓያል ፍቕሪ ከም ዝጠሓለት ስለ ዝፈለጥኩ ኣነ ከም ዝጸላእኽዎን ብቐሊሉ ክርስዖ ከም ዝኸኣልኩን ብምሕባር፣ ንሳ ድማ ንስምዒታን ልባን ክተዳምጽ እንተኽኢላ ምስኡ ርክብ ክትቅጽል ከም መጠን ሓፍተይ ከም ዝፈቐድኩላን ኣረዳእኽዋ። ምእማን ስኢና፣ ግና ድማ ካብ ልበይ ምዃኑ ምስ ተገንዘበት፣ ኣነ ግና ህይወት ንምርሳዕ ኣይተጸገምኩን። ተስፋ ዘንበርኩሉ ህይወት ብቐሊሉ ብኸምዚ ፈሪሱ ተረፈ። እንተ ቤተሰበይን መሓዙተይን ግና ከምኡ ክኸውን ኣይፈቐዳለይን። ስቓይ መሓዛይ ክርዳእ ዝኽእል ኣይነበረን። ብጽእቲ ክበሃል ዝገበርክዎ ኣይኮነን። ኣብ መጀመርታ ኣብ ልዕለይ ካሊእ ጓል ብምሓዙ ብጣዕሚ እየ ተጎዲአ። ምስ ምንም ዘይትፈልጥ መሓዛይ ምዃኑ ግን ክጸልኦ ገይሩኒ እዩ። ካብ ሓደ ግዘ ክሕደቱ ኣርእዩ ዝገደፈኒ፣ ዋላ ንኻሊእ ውሽጡ ከይፈለጥኩ ብፍቕሪ ዝቐረበኒ ሓድሽ ወዲ መንፈሰይ ቀይሩ ክነብር ደስ ይብለኒ። ናብቲ ዝነበረ ኣፍቃሪየይ ክምለስ ፍጹም ኣይደልን። ምኽንያቱ ዓብዪ በደልን ሓሲበዮ ዘይፈልጥ ግፍዕን እዩ ኣውሪድለይ። ስለዚ እታ መሓዛይ ክሳብ ሕዚ ስለ ተፍቅሮ ናብኡ ንኽትምለስ ፈቒደላ እየ። እንተ ኣነ ግና ናይ መሓዛይ ህይወትን ናይ ኣፍቃሪየይ ዝነበረ ህይወትን ክፈልጥ ኣይደልን። ንመወዳእታ ግዜ ተፈልዮም ገንዘበይ ምለሰለይ እንተይበልኩ ተፈልዮ ኣለኹ። እንተ ስድራይ ግና ገንዘብኪ ይምለሰልኪ፣ እቲ ኩሉ ዝገበርኩሉ ይምለሰልኪ ይብሉኒ ኣለዉ። እንታይ ትመኽሩኒ? ሓሳብ ርእይቶኹም ኣብ ናይ ኮመንት መፅሓፍ ቦታ ግደፉለይ፣ ከንብቦ እየ።